حدش ነገር ተፈጢሩ ማለት እዩ ድሕሪ ዝኩሉ ክትመጽእ ኣይትመጽን ሕጂ ድማ መጽያ ማለት እዩ መንያ እስከ መጨረሻ ምሳይ ተጸኒሕኩም ንከታተልና ሰላም ከመይቀኒኹም ሰላም ዲኹም ኣነ ሰላም እግዚአብሔር ይመስገን ከምቲ ኣነ ሰላም ዘለኹም ድማ እስካትኩም በብ ዘለኹም ኩርናት ዓለም ኣብ ገገዛኹም ሰላም ክትኮኑ ባህልቲ ተስፋዬ ማለት እዩ ኣብ ዝሓለፈ ክፋር سلم حساب رئينا يونيرنا مالتي وديراهم ديسكريبشن كومنتكم ويدما أمناتي تعيد بالعادكم كتري أبغى بذكر أمي كقدمكم يدلي كم درشام سيد إنه سبسكرايب يجوركم بيتسب زيكم دما سبسكرايب بمقال بيتسب كونوا مالتي ودوال ملكت قد مقال لا ترسيحكم ذا صراحة واحد تشوفون فيديوهات نواهم أنت نكبر مالتي عسات الشحم أنت نكمل أموني وعلي سرحتيني وعلي فيديوهات دما نخطعن سخاتكم دما تحبزوني بزقطامي كلاوبكم يدلي مالتيو نحنا كم تنحاسبو وي دما نحنا كم تزدلو زي كونسي غزي كم تزوسدنا كم تزخوننا كم تزقاطمنا حدا غزي ننبرينا مالتيو عبي ولو دماني كلتا سبيت نيرنهم اتنا حنت سبيتهم وليدهم ولاد ناتهم كم زي كونه وي دماني تزيطوهم تمراطي لهونلو نغرات غيرهم ودم دوريهم مالتيو نو هاغروم يماتهم سويهم دما هفت زنورتو عدي خوينا مهناتو ودات تولد ودا اطفي الله للمطه بحري دما بو دحره خندي شكر دحره خندي مكرا ودا عبيا اسكاب حجي اب دغت نبريرا مالتيو ننرح الحاون كم زلون حجي انفليطن اسكاب حجي ايفلطانين مالتيو حجي كن نخرخو بتعمي عبي لخونه هانقوتاي نيون مالتيو جن معره هانقوتا دماني اب هيوتن مسقلقل فطر ብዙሕ ነገራት ቻሌንጅ ዝገብር ብዙሕ ነገር ካብቲ ቢተን ዓቕብ ዝኾነ ሕማቕ ዝሰምዖ ስምዓት ስለ ዘሎ እታት ነገር ብጣዕሚ እዩ ኣስኪእወን ማለት እዩ ሓደ ግዜ መጽሓፍ ቅዱስ ኢልና ንዕመቂና ወይ ድማ መጽሓፍ ቅዱስ እኮ ታይ ከምዚ ልገብር እምበር ከምዚ ባይዘወይ ንኽንዓና ንኽጥዕመና ንሕና ንኽንስተኻኸል መስመርና ንኽንሕዝ ፅባሕ ንግሆ ጭንቀት ይኹን መከራ ንኸይመፅና እዩ ሓደ ካብኡ ሓደ ምዝሓንቲ ምንባር ማለት እዩ ምናልባት ብሂወት ናይ ዘይለዉ እንድሕር ኮይኖም ካልኦት ሰበይቲ ክትድርብ ትኽእል ኢኻ كتمت تخليها مدرب ديك مش كتمت تخليها أكابت دليخا تولد قول حاجة زت دليخا فحن خيول ولاد كترني فاتح ذلك تعيتي قدامي الزبارخة تقلشها مالتيو كأو حليف كن سبيت خان ده هالوت ده ولد كان ده زمر كان هالها لأن دقامي خالد سبيت تمت تخن كذن نحجي بتشاي كون أنت أقام ويد ما شعيد خام مسجبركا سبيت خامس سمعت زمت أقامات راح يكون أمرها مولو تشالنج لك أيو مالتيو إنه تأهلكم دلي حدا مسحنتي كلنا خلو متعرف قدس أنتر زهيوت زين خيجات منا يو مالتيو حدا مسحنتي نبر نحكي لها حدا عنها حلويو كان أي نجار دماني استباحت النسدرا أي كل وكانيو سالسين نجار دمات وحنو كوز واسك ولاد أي هلني مهنياتو حدا أكيد أخذ عوام زلها ولادك خلاي فوق ربنا فوق ردن بحدا أستمع يرمي مزعوي زلو زون قول عزيهم كأو بعوي وخانجي أو وشتم لخنا عينة حركان لخنا عينة سمعيت لخنا عينة أنو تاو نجارات كله أولو من يوم مالتي مهنياتو تيك يدعمهم يخفى يوم يحسومهم يهلوهم يسأنوا بزي قدس أبومي يدومي نمسو علم جيرم نتزلها فتنا يدقزات قاديسهم زنور سواس للخنا مالتي برجل ورد كايو نجار ولاد نحط أهلي كخوين جن ولا غير كله كل جزء درجالي جورك أخاهيب كدرجالي هاو كأخا مهنياتو تناتك عسر تناتك ميتة يكون انت زعبين نكر تناتك محواف تناتك مسعام تناتك أو قلنا مخان ودي كأتو كوت مشت هاوي مشيخا نقوة السبا منا من أستاذ نجر لعل جنزبيو لعل ما نم نجريو مالتينا أستاذ نجرات تولد كي مسخ عبو خلو كم زعوا خايو ويدما كم مسوات اللي خفل خلو كافت مسوات قرش يهو ينديهم مو يسدلوا لي ندي منا من لولو نجرات ولا حنتي تسمع عنتي ولمي يو كم نفس وسدو زروايو مالتينا تأهلكم دلي كاكم دعينات نقرات زي challenge خمسة لنا فليتنا برديت هردينا كابسميت وطينا تشوت علي ملك نبولو كاليت سويت كام مدركم كتب علينا
ኢሊ ልሓስብ ማለት እዩ ወዶም ኣቦይ ወልዱ ድማኒ ሕጂ ኣብ ዓዲዩ ኣትንዮ ናብ ሃገር ውሽጢ ሃገሩ ኣትንዮ ነዲኡ ድማ ዓብይ ዝኾነ ሕቶ ኣምፂላኒ እዩ ማለት እዩ። እቲ ሕቶ ንሱ ድማ ኣቦይ ኣበይ ኣሎ ልብል ሕቶ ማለት እዩ። ኣቦይ ኣበይ ኣሎ ሓደ ካልኣይ ክእልሽ ኣለኒ ሳልሳይ ድማኒ ረኺበ ክሓቶም ዝደልዮም ሕቶታት ኣለውኒ ልብል ነዲኡ ሕቶ ቅሪቡላኒ ማለት እዩ። ምክንያቱ ስለምንታይ ደብሪኻ ንመፂኻ ስለምንታይ ዘይትእልሻኒ ስለምንታይ ናይ ወዲኻ ፍቅሪ ናይ ውላድ ፍቅሪ ናይ ወላዲ ፍቅሪ ይቅርታ ለይትህበኒ ካብኡ ከዓ ኣሕዋተይ ኣፋልጠኒ ዝብሉ ብዙሓት ተመሳሰልቲ ከምዚ ዓይነት ሕቶታት ክሓትት ይደሊ ኣሎ ማለት እዩ። ኣዲ ድማ እቲ ዝገበራ በደል እቲ ዝገበራ ሽግር ኣብ ልዕሊኣ ዘፍሰሰላ ነገራት እሱ ንድሕሪ ተመልሳ ክትዝከሮ ከላ ብጣዕሚ ስለ ዘሕማ ሓደ ንሱ ክትራኸብ እየ ትደልን እያ ካልኣይ በቃ ወዩ ዘይሕካኽ ኮይኑ እምበር ኣቦኡ እንተዘይኮን ትመርፀሉ እዩ ግን ካሊእ ኣቦ ከዓ ክትህብ ኣይትኽእልን እያ ምክንያቱ ኣቦኡ ንሱ ስለዝኾነ ካብ ሓቂ ክትሃድም ስለዘይትኽእል ማለት እዩ። ስለዚ እዝታት ነገራት ወላዲቱ ሕዚ ኣብ ከቢድ ዝኾነ ወጥሪ በፂሓኒ እያ ማለት እዩ። ብተመሳሳሊ ድማኒ ምስ ሳቢና ዓርካ ማለት እዩ ክንደይና ኒኤና ናይ ብዙሕ ዓመታት መሓዛ ዘለና ክንደይና ኒኤና ናይ ብዙሕ ዓመታት ምሕዝነት ከይረሳዕና ናታቶም ትዝታ ናታቶም ሓልዮት ናታቶም ፍቅሪ ብሓንሳብ ዝነበርናዮ ንዕልሎም ነበርና ብዙሕ ትዝታታት ተሰኪምና ኢና እና ትዝታ ንሱ ከይጓሓፍና ክስካብ ንራኸብ ሒዝናዮ ንፀንሕ ሰባት ክንደየኖት ኢና ማለት እዩ ብፍላይ ብዝሎሚ ግዜ እና ሳቢና ክስካብ ሎሚ ተጠፋፊአን ብዙሕ ዓመታት ን30 ዓመታት ዝኣክል ተጠፊአን ሕጂ ተራኺበን ማለት እዩ። ብጣዕሚ ደስ ኢልዎን ምናምን ግን ድሕሪ ደስታ ግን ዓብይ ዝኾነ ጥረሽ ዝኾነ ነገር እኒኦ ማለት እዩ። እቲ ነገር ንሱ ድማ ጉዳይ ኤልያስ ማለት እዩ። ምክንያቱ ምስ ኤልያስ ብዙሕ ዝኾነ ነገራት እኒኦ እዛ ሰበይቲ እዚኣ ማሕደስ ማለት እዩ። ኤልያስ ድማኒ ምስ ኣዲኡ ንኣሚነር ዝኾነ ዓይነት ርክብ የብላን ምክንያቱ ሓግዝኒ ኢልዋ ክትሕግዞ ከም ዘይትኽእል ናብቲ ነገር ከም ዘይተኣቱ ኣስረጊፃ ነጊራቶ ማለት እዩ። ንምንታይ ናብቲ ነገር ዘይተኣቱ እንድሕር ኢልና ጋይስ ንኣሚነር ብዙሕ ሽግራት ሒዙሉ ክመፅእ እዩ ማለት እዩ። ንዓ ሓደ ይወዳዕ ሓደ ክንሽሕ ክኾነላ ክምርዖ ክዝምድ ክፈሪ ኣሽሓት ክኸውን እያ ትደሊ ኤልያስ እንድሕር እትይዎ ኮይና ናብቲ እስር ቤት ናይ ምብላይ ተኽእሎስ እኒአዎ እዩ ማለት እዩ። እና ከቢድ ዝኾነ ኣዋጢራ ሒዛታ ማለት እዩ። ንሳ ዋላ ኤልያስ ለ ኣዋጢሩ ሒዝዋ ሓለ ምስ ባዕላ ክትገብሮ ከም ዘኒእዋ ካልኣይ ፍቅሪ ክትህቦ ከም ዘኒእዋ ሳልሳይ ኣቢነር ኣብ ጎኑ ክኾን ከም ዘኒእዎ ራብዓይ ድማኒ ናይ ሰብኣያ ቀታሊ ንክእልሹ ንክፈልጡ ንክቆስሉ ሕነ ንክፈዱ ድማኒ ኢዱ ንክኣቲ ብጣዕሚ ዝደሊ ኤልያስ ማለት እዩ። ንሳ ግን ነቲ ዝፀንሐ ደም ኣብ ወዳ ድጋሚ ኣይትደልን እያ እቲ ጉዳይ ሰላማዊ ኮይኑ ክዓርፍ ወዳ ሂወት ንክመርሕ እያ ትደሊ እምበር ኣብ ከምዚ ዓይነት ነገራት ክኣቱ ኣይትደልን እያ ማለት እዩ። ስለዚ ኩላቶም ምስ ኤልያስ ዘለዎ ምስ ሳቢና ዘለዎ ምስ ሓዳስ ዘለዎ ወዳ ኣበይ ወልዱ ሕጂ ኣብ ከቢድ ዝኾነ መዋጥር ተሓናኒቆም እዮም እኒአው ጋይስ ብጣዕሚ ተሓናኒቆም ማለት እዩ። ሕጂ ከመዮም ኩሉ ተራኺቦም ከ ዓይነት ግብሪ መልሲ እዮም ክህቡ ቀዲሙ መን እስር ቤት ክኣቱ ልብል ከቢድ ዝኾነ ሽግር ተፈጢሩ እኒአ ማለት እዩ። ኣብ ቀፃሊ ክፋል እንታይ ገይሮም ከመይ ገይሮም ምስ ኣበይ ወልዱ ተራኺቦም ድዮም ኣይተራኸቡን ዝብል ኣብ ቀፃሊ ክፋል ሒዝልኩም ክመፅእ ክስካብ ሽዑ ግን ሰናይ ንዓኹም።